أرسط زينة قدماي منيستر دكتور أبي أحمد صباح 26 سنة 2017 عام تمرت أب بايتو كل تزبي ترخيبهم ما بهك بيوم بارتات بوليتيكا أب مهدار بوليتيكا تنحنحت المخان متأخابن متنخارن كم زد اليوم تقلتو كاب وصاي اب استفلاليا هغرات اوروبا بسنك حيال وعي ابيات تمرتي نتعصوا يركبا سلامتنا بالله كميتم سيوز خبركم تملكتنا كاب اي تي في مرب قنقه تغرنيا على تومار زينا كاب ساعه جميرنا وهم كبليو مار زينا مرحبنا زريت بريو حبيركم كتصنيحه فلما حصر زيناتات قدماي منيستر دكتور ابي احمد صباح 26 سنه 2017 عام تمرت اب بايتو كل تزبي ترخيبهم مبرهكه بيوم بايتو كل تزبي مبل 42 سرعه خيبو صباح كسالت يوم قدماي منيستر دكتور ابي احمد افزطما منغستي تلم بجت عام 2017 عام تمرت ملكيتو كاب ابالات بايتو كل تزبي نزل على حطوطات ملاشن مبرهنكه بيوم تبايلو تزبيت يقبر كاب زبتوسخي بايتو كل تزبي راي بجت منغستي فيدرال بجت عام 2017 عام تمرت كصدو يزبل تزبيت كم زلو ات بايتو توصو مردات ملخيتهم ابتي اخيبات او عيس تغبر لو ماغايش امباسادرات تفلالي هاغرات تصوعت تكالات عالم ابوتات هيمانوت فلطات والقساباتن امرارحات نحنحت بارتات بوليتيكان كركبوا يوم بايتو كلت حزبي زيغاتات وصائي اواج بعال وانا زي انقساقس منبر غزا مسل مخان اصدقهم نتا اواج بزملكت ابالات بايتو كلت حزبي نزل على وحدوتات ملاشن مبرهن توهيبهم مريت ناي منغستن حزبن كمخانو مصن انفستمنت زمصو زيغاتات مريت اب مشاط ملواطن مسل يبلو من تبايلهم مسل اثيوبيا بزين كملكعو زيغاتات وصائي بعلونا زي انقساس منبري غزا ناي مخان اب انفستمنت كوافرون صراحه تصرحن يوم زبله اتقام كوميتي زيغاتات وصائي ناب اثيوبياتيوم سبوانا منبر ابايتن انفست خغبرون استقمت متن غزب 150,000 دولار يوم اتزغربه متن غنزب وحد بمخانو بابالات بايتو كل تسبيح توصل على انتخون استمدبه متن غنزب بزحج اوان ناب اثيوبيا زلو عداغا ابايتين تنጻጻር زوص مخانو تحبيروم ابا كيدنا تمحيشه خمس خدون تغليصوم ثم زمص انفسترات كاب اديس ابا وصا مسراح انتدليوم بزمص ممرح مسرات ابا كلا تفصام خمس خون تغليصوم اب كلل امحاره 1.55 بليون فلسين متكال مدلوات تغيروم اب كلل امحاره اب لوم زبن وان كرامات زكايد مرها قبر حمله اثر ادلاي مدلوات تزازيمو خبل بيرو حرشات خلل حبيروم دايركتور لمعاتن حلو هفت تفطرون ات بيرو ايت اسم العالم مهرات مرها قبري حمله اثر 2017 عام تمرت لعلي 1.6 بليون فلسين نمدلاو تتليمو ناتسرح مصنحو ارديوم ابز حزوان بزح ربح زلوم 1.55 بليون فلسطات مدلوات مقبارهم نفانا ديجيتال قليصهم اتهم استدالو فلسطات فرافره فلسطات دنن قلب انساتن كالوت وحسنا مقب خرقاق زخولون كم زتقالو حبيرهم نتمرها قبر اخل متكال بوتا مدلاو بمحبار ابز حزوان لعلي 1.5 بليون قدقار كم استقعته تقليصهم بتوسخ مستمرها قبرين متكال بوتا كارتان كالوت قداتن سرحت مدلاو مزامو ارديوم حزب تخلل كم وترو اب مرها قبري حملوا أثر من قحت نخصاتف أي تسمى العالم أو أي تقريبا أواج وفري سرح وصاء هاجر بأقوابه بممراح كبرن روحان زيغاتا زرقاقص يخبلا منيستر مفاريات كامل حبيران أواج وفري سرح وصاء هاجرنا بستفلاليا هاجرات زقبر وفرتات سرح بأقوابه بممراح كبرن روحان زيغاتات من رقاز زخل كم زخونه منيستر سرحان كلاتن مفاريات كامل قليزن بايتو كل تزبي أبزا كايرو مبلا 4 حدن سرعة خيبو أواج وفري سرح وصاء هاجر مرميرو رغيوم تأواج زيغاتات مسلوم دحنتهم كبروم نخلو زقبر كمون إثيوبيا خاب تعودي كترخبز قبا هاجر وربحان نختركب زخل يوم
ሚኒስትር ስራሕን ክእለትን ሙፈሪያት ካሚል ንግልጋሉ ዜና ኢትዮጵያ ከም ዝበልኦ እቲ ኣዋጅ ወፍሪ ስራሕ ሃገር ወፃኢ ዝምልከት ዝርዝር ድንጋጌታት ዝሓቆፈ እዩ ኣብ ዝሓለፉ ዓመታት ለውጢ ትኩረት ካብ ዝግበረሎም ጉዳያት ዜጋ ተኮር ዲፕሎማሲ እቲ ሓደ ከም ዝኾነ ብምሕባር እቲ ኣዋጅ እውን እዚ ኣብ ግምት ዘእተወ ኢለን እቲ ኣዋጅ ዘይሕጋዊ ዝውውር ሰባት ኣብ ምትራፍ ርኡይ እጃም ከም ዘለዎ ብምግላጽ ኣብ ወፃኢ ሃገር ንምስራሕ ዝደልዩ ዜጋታት ክብሮምን ረብሖምን ተሓልዩ ብሕጋዊ መንገዲ ንክኸዱ ከም ዝገብር እውን ተዛሪበን ብተወሳኺ እውን ኣብ ስራሕ ወፃኢ ሃገር ክዋፈር ዝኽእል ዜጋ እቲ መደብ ስራሕ ዝሓቶ ምድላው ትምህርቲ ፍልጠት ልምዲ ስራሕን ሞያ ንክህልዎ ዘኽእል ከም ዝኾነ ረድየን ጥንኩር ዝኾነ ስርዓት ምዘናን ብቕዓትን ወሳኒ ጉዳይ እዩ ዝበላተን ሚኒስትር ዜጋታት ባዕርሶም ምትእማኖም ናይ ምልዛብ ዓቕሞም ንክዓቢ ኣብ ምግባር እቲ ኣዋጅ ዓብዪ እጃም ኣለዎ ኢለን እቲ ኣዋጅ ተዋሳእቲ እቲ ዓውዲ ጥንኩር ኣወዳድማን ስርዓት ኣሰራርሓ ንክህልዎ ከም ዝገብር እውን ገሊፀን እየን ካብ ግልጋሎት ቤት መዘጋጃ ልዕሊ 76 ቢልዮን ብር ተኣኪቦም ሚኒስትር ከተማን መሰረተ ልምዓትን ኣብዚ በጀት ዓመት ካብ ግልጋሎት ቤት መዘጋጃ ልዕሊ 76 ቢልዮን ብር ተኣኪቡ ኢሎም ኣፈጻጽማ በጀት ዓመት 2017 እቲ ሚኒስትር ከምኡውን ትልሚ በጀት ዓመት 2018 ዓ.ም ዝግምግም መድረኽ ኣሳሊጦም ሚኒስትር ከተማን መሰረተ ልምዓትን ወይዘሮ ጫልቱ ሳኒ ኣብቲ መድረኽ ኣብ ዘቕረብኦ ሪፖርት እቲ ሚኒስትር ኣብ ብዙሕ ዝተሓላለኹ ጸገማት ውሽጢ እቲ ዓውዲ ብዝሓሸ ብርኪ ንምምራሕ ዘኽእሉ ብዙሓት ስራሕቲ ብምውጋን ተወሳኺ ውፅኢት ከም ዘምፅአ ኣልዒለን ስርዓት ኣሰራርሓን ኣወዳድባን ኢንዳስትሪ ኮንስትራክሽን ኣብ ዝሓለፉ ዓመታት ምምሕያሽ ከም ዘርአየን ዓበይቲ ፕሮጀክታት መሰረተ ልምዓት ንምፍጻም ዘኽእል ልምዲ ብሰፊሑ ንዓበይ ከም ዝመፀን ተዛሪበን ኣብቲ በጀት ዓመት ሽፋን ዓውዲ መሰረተ ልምዓት መንገዲ 175,879 ኪሎ ሜትሮ ምብጻሕ ከም ዝተኻእለ ከምኡውን ደረጃ ግልጋሎት ቤት መዘጋጃ ኣብ 220 ከተማታት ምትግባር ከም ዝተኻእለ ገሊፀን ኣወሃህባ ግልጋሎት ምምሕዳር ከተማ ብምምሕያሽ ቁጥሪ ምድላው ፕላን ከተማታት ናብ 88.7 ክብል ምግባር ከም ዝተኻእለ እውን ኣገንዚበን ኣብ 2017 ዓ.ም ካብ ግልጋሎት ቤት መዘጋጃ 76.3 ቢልዮን ብር ምእካብ ከም ዝተኻእለ እውን ኣልዒለን እየን ካብዚ ብተወሳኺ 499,075 ትሕዝቶ መሬት ኣብ ትሕቲ ስርዓት ካዳስተር ከም ዝተመዝገበ ሓቢረን ጽሬት ኢትዮጵያ ጋህድን ምግባር ተጀመሩ ተግባራት ምጥንኻር ይግባእ ተባሂሎም ዋና ዳይሬክተር በዓል መዝሓለዋ ከባቢ ኢንጂነር ሌሊሴ ኔሜ ጽሬት ኢትዮጵያ ጋህድን ምግባር ተጀመሩ ተግባራት ብዝበለጸ ምጥንኻር ይግባእ ኢለን ኣብ ክልል ደቡብ ምዕራብ ኢትዮጵያ መርሃ ግብሪ መጀመሪ ጽሬት ኢትዮጵያ ርእሰ ምምሕዳር እቲ ክልል ዶክተር ነጋሽ ዋጌሾ ኢንጂነር ሌሊሴ ኔሜን ኣብ ዝተረኸቡሉ ኣብ ከተማ ቦንጋ ተሳሊጦም እተን ዋና ዳይሬክተር ኣብቲ እዋን ኣብ ዝገበርኦ መደረ ጽሬት ከባቢ ኣብ ምሕላው ጽሬት ኢትዮጵያ ጋህድን ምግባር ተጀመሩ ተግባራት ምጥንኻር ይግባእ ኢለን ኣቦታት እቲ ክልል ሓልዮም ዘጽንሕዎ ደኒ ብኽለት ኣየር ኣብ ምክልኻል ንናቡራት ማዕማዕ ከባቢ ንኽፍጠር ምቹ ባይታ ከም ዝኾነ ኣልዒለን ብኽለት ከባቢ ምእላይ ጽሬት ባህሊ ምግባርን ንጽሬት ኢትዮጵያ መሰረት ከም ዝኾነ እውን ኣብሪሄንን ብጎስጓስ ጽሬት ኢትዮጵያ ከተማታት ናብራ ምቹ ንምግባር ዘኽእል ኩነታት ስለዝተፈጠረ እቲ ተግባር ባህሊ ምግባር ይግባእ ዝበሉ ድማ ርእሰ ምሕዳር እታ ክልል ዶክተር ነጋሽ ዋጌሾ እዮም ጎስጓስ ጽሬት ኢትዮጵያ ምስ ሓምለዋይ ኣሰር ብምትእስሳር ንምግብነት ዝውዕል ፈልሲ ምትካልን ስራሕቲ ጸጋታት ሌማት ምጉልባት ከም ዘድሊ ምሕባሮም ግልጋሎት ዜና ኢትዮጵያ ጸብጺቦም
ማዕድ ዜና ኣብ ምክትታል ትርከቡ ሕዚ ድማ ብዝርዝር ናብ ንሪኦም ጉዳያት ክንሓልፍ ፓርቲታት ፖለቲካ ምህዳር ፖለቲካ ተነሓናሕቲ ንምዃን ምትእኻብን ምጥንኻርን ከም ዘድልዮም ተገሊጾም ኢቢሲ ናብ ትሕዝቶ ኢሉ ኣብ ዝጀመሩ መማሓየሺ ኣቀራርባን ትሕዝቶን ካብ መንጎ ዝተጀመሩ ፕሮግራማት ሓደ ኣብ ዝኾነ ዶት ስትሪም ቁጥርታት ፓርቲ ብዝምልከት ክትዓሳሊጦም ንጸብጻብ ወንዶሰን ኣፈወርቅ ሙሉ ብርሃን ግርማይ ኣብ ኢትዮጵያ ዝርከቡ ፓርቲታት ፖለቲካ ጥንኩር ዘይምዃኖምን ሓባራዊነት ከም ዘይብሎም ይግለጽ እዩ ብዝተፈላለዩ ኣጋጣሚታት ብፍላይውን ፓርቲታት ፖለቲካ ምትእኻብ ከም ዝግብኦም ዝገልጹ ቀዳማይ ሚኒስተር ዶክተር አብይ አሕመድ እውን ቅድሚ ዝተወሰኑ መዓልትታት ካብ መላእ ኢትዮጵያ ምስ ተውጻጽኡ ተወከልቲ ፓርቲታት ፖለቲካ ዘተሳሊጦም ምንባሮም ይዝከር ፓርቲታት ፖለቲካ ጥንኩር ብዘይምዃኑ ምክንያት መንግስቲ ምስቶም ፓርቲታት ብሓባር ንምስራሕ ከም ዝጽገሙን አረጅኦም እዮም በጣም በርካታ ፓርቲ ነው ያለው ሁሉም ሰው ይፈልገው ደግሞ ፓርቲ ብጣዕሚ ብርክት ዝበሉ ፓርቲታት ፖለቲካ ኣለዉ እዮም ኩሉ ዝደሊ ድማ ኣቦ ወንበር ምዃኑ ኣቦ ወንበር ጥራሕ ምእካብ እንተኽኢልና ካብ 60 70 ይኾኑ እዮም ካቢነ ኢትዮጵያ ድማ ከም ትፈልጥዎ እስራኤል ኣያክልን እዚ ብጣዕሚ ጸጋሚ ምትእኽኻብ ተተኻኢሉ ጽቡቅ ይዝኸውን ኢቢሲ ናብ ትሕዝቶ ኢሉ ኣብ ዝጀመሩ መማሓየሺ ኣቀራርባን ትሕዝቶ ካብ ዝተጀመሩ ፕሮግራማት ሓደ ዝኾነ ዶት ስትሪም ቁጥሪ ፓርቲታት ፖለቲካ ብዝምልከት ክትዕ ተገይሩ እዩ ኣብዚ ፕሮግራም እዚ ዝቐረቡ ሓላፊ ርክብ ህዝቢ ፓርቲ ኣብዮታዊ ህዝቢ ኢትዮጵያ በባካሉ ከም ዝገለጽዎ ኣብ ኢትዮጵያ ጥንኩር ዝኾኑ ተነሓናሕቲ ፓርቲታት ምፍጣር ከም ዘይተኻለ እውን ገሊጾም እዮም ፕሮግራማቸውን መሪዎቹ ራሳቸው በአግባቡ የሚያውቁት ፕሮግራሞም በመራሕቶም እንከይተረፈ ኣይፍለጥን ዝረብሕ ፖሊሲ ዘይብሎም ብዛዕባ ፍልስፍናዎም ኣብ ሚድያ ተሓቲቶም ዘይፈልጡ ማህቶሞም ኣብ ጅቦም ሒዞም ዝዞሩ ቢሮ ዘይብሎም ፓርቲታት ኣለዉ ቁፅሪ ኣባሎም በጻብዕቲ ዝቁጠሩ ፓርቲታት እውን ኣለዉ ኣብ ስርዓት መድብለ ፓርቲን ኣብ ቁፅሪ ፓርቲታት ፖለቲካ ኣፈላላያሉ ዝበሉ ኣብ ዩኒቨርሲቲ ኣምቦ መምህር ፖለቲካል ሳይንስ ዝኾኑ ሲነሳ ደምሴ እቶም ፓርቲታት ጥንኩር ዘይምዃኖም ኣብ ሃገር ጽዕንቶ እናሕደረ ከም ዘለዎ አረዲኦም እዮም እንደኔ ሐሳብ አፍሪካ ውስጥ የብዙ ከምናቲ ሐሳብ ኣብ ውሽጢ ኣፍሪካ መንቀል ጸገም ዝኾኑ ዓቕሚ ዘይብሎም ፓርቲታት ምብዝሖም እዩ ብምኽንያት እዚ እውን ኣብ ውሽጢ ዓዲ እቲ ዝድለ ዕቤት ንኸይምዝገብ ኣኽኢሉ እዩ ፓርቲታት ፖለቲካ ተነሓናሕቲ ንምዃን ምትእኻብን ምጥንኻር ከም ዝግብኦም ተገሊጹ እዩ የኢትዮጵያ የፖለቲካ ምህዳር መስፋትና መጥበብ በፓርቲዎች ቁጥር አይደለም የሚለካ ምህዳር ፖለቲካ ኢትዮጵያ ምስፍሑን ምጽዋውን በቁፅሪ ፓርቲታት ኣይኮነን ዝልካዕ ሓቀኛ ዝኾኑ ፓርቲታት ወፂኦም ነቲ ስርዓት እንተኽብሩን ድምፂ ህዝቢ እንተስምዑ ለውጢ ዝመጽእ ምትእኽኻብ የድልዩ የጋራ በሚያደርጉ ዋና አጀንዳዎች ላይ አብረን እስከቆምን ድረስ ሃገራዊ ኣብ ዝኾኑ ዛዕባታት ሓቢርና ጠጠው ንብል እንተደኣ ኮይና ሓይሊ ይህልወና እዩ ግዜ እውን ዝሓትት ነዚ እዩ ያለው የፖለቲካ ፓርቲዎች ተሰብስበው በርዕዮተ ዓለም የሚመሳሰሉ በዓላማ የሚመሳሰሉ ዘለው ኩሎም ፓርቲታት ፖለቲካ ተኣኪቦም ብሓባር ኮይኖም ንሃገርን ንህዝብን ዝሰርሑሉ መንገዲ ምእላሽ ኣድላዩ እዩ ኣብ ውሽጢ ዓውዲ ፖለቲካ ኢትዮጵያ ዘለው ብሓባር ናይዚ ምስራሕ ባህሊ ፖለቲካ ብምሕካም ጥንኩር ኮይኖም ምቕራብ ካብ ፓርቲታት ፖለቲካ ትፅቢት ከም ዝግበሩን ተገሊጹ እዩ ካብ ዝምስረት ኣስታት 100 ዓመታት ዝቑፀረ ንግዲ ባንኪ ኢትዮጵያ ከም ዕድሚኡ ከም ዘይሰጎመ ምሁራት ተዓውዲ ገልጾም ነሲዕቡ መንግስቲ ሰብ ሃፍቲ ወጻኢ ንኢትዮጵያ ኣትዮም ኣብ ተዓውዲ ንኽዋፈሩ ክፉት ዝገብር ኣዋጅ ኣብ ባይቶ ወከልቲ ህዝቢ ጽድቆም እዚ ህልዎ ረብሓ ድማ ታእዩ ዝብል ምሁራት ሓበሬታ ሂቦም ልዮም ደሃብ ያሲን ዝርዝር ሒዛላ ካብ ምብራቕ ኣፍሪካ ልዑል ቁጠባ ዝሓዘት ኢትዮጵያ ዝተማልአ ማክሮ ኢኮኖሚ ምምሕያሽ ካብ ዝተገበረትሉ ኣጀንዳታት ተሓደ ንዕቤት ምጣን ሃፍቲ ብቐጻልነት እጃም ከም ዝህልዎ ዝተኣመነሉ ናይ ወፃኢ ባንክታት ናብ ኢትዮጵያ ኣትዮም ስራሕቲ ባንኪ ምስታፍ ንኽኽእሉ ክፍቲ ዝግበረሉ ኸይዲ እዩ ብዙሓት ሃገራት ኣፍሪካ ብ1990ታት ቅድም ኢሉ ተግባራዊ ከም ዝገበረዎ ዝንገር እዚ ዓውዲ ኣብ ሃገርና እውን ዕዳጋ ዝመርሖ ቁጠባ ብምስላጥ ዓውድታት ባንኪ ንውልቂ ዓውዲ ክፉት ብምግባር ኣካታትነት ፋይናንስ ንምክታት ይኽእል እዩ ክብሉ በዓል ሞያ ምጣነ ሃፍቲ ዶክተር አቡሌ መሐሪ ይገልጹ በተወዳዳሪነት ላይ የተንተራሰ ወይ የተንጠለጠለ የባንኪንግ ሴክተር አልነበረንም ማለት ነው ኣብ ንሕንሕ ዝተደረኸ ዘፈር ባንኪንግ ኣይነበረናን እዚ ምኽፋቱ ድማ ንሕንሕ ክህሉ ይገበር እዚ ድማ ዝሓሸ ግልጋሎት ተበጽሓነት ንምርካብ ዝሓሸ ግልጋሎት ባንኪ ዝርከበሉ ዕድል ይፈጥር እዩ ባንክታት ወጻኢ ኣብ ውሽጢ ዓዲ ንኽዋፈሩ ምግባር ስግግር ቴክኖሎጂን ፍልጠትን ካብ ምምጻእ ብዝሓለፈ ካብ መሰራርቶም ጀመሩ ጸገም ዝረኣየሎም ባንክታት ውሽጢ ዓዲ ዝሓሸ ምዕሩይ ንሕንሕ ብምግባር ተበጻሕነት ንኽህልውን ዕድል ዝፈጥር ይብሉ እቶም በዓል ሞያ ይኹን እምበር እዞም ባንክታት ውሽጢ ዓዲ ባንክታት ወጻኢ ኣብ ውሽጢ ዓዲ ኣትዮም ቅድሚ ስራሕ ምጅማሮም እክቢሎም ዓቕሞም ምጥንኻር ይግብኦም ይብሉ የግል ባንኮቹ ደግሞ እንዳልኩት ገሚያብር ወደሆነ እሳቤ መቀየር አለባቸው
ውልቀ ባንክታት ድማ ዕዳጋ ናብ ዝመርሖ ሓሳብ መቕያር ኣለዎም ካፒታሎም ከዕብዩ ይግባእ ኣናእሽተይ ባንክታት ቅድሚ ምጥፎም ተኣኪቦም ዓቕሚ ፈጢሮም ብዝሓሸ ግልጋሎት ኣብ ዕዳጋ ንምጽናሕ ጻዕሪ ክገብሩ ይግባእ ካብ ደገ ዝኣቱ ባንክታት ብሓደ ግዜ ከዕብሉልና እዮም ኢልካ ምፍራሕ ኣየድለን ኣብ ከይድ ግና ንባንክታትና እናጥፍእዎን ዝኸድሉ ዕድል ክመጽእ ይኽእል እዩ ብምዃኑ እውን ካብ ደገን ዝመጹ ባንክታት ዝቆጻጸር ጥንኩር ስርዓት ክህሉ ይግባእ ዝበሉ እቶም በዓል ሞያ ኣፈጻሚ ኣካል ነዚ ብዝግባእ ክከታተል ይግባእ ይብሉ ሲስተም መዘርጋት ያስፈልጋል በዋናነት ናሽናል ባንክ ሲስተም ምዕጻው የድሊ እዩ ብዋናነት ሃገራዊ ባንኪ ነዞም ባንክታት ዝቆጻጸረሉ ብዕዳጋ ብዝግባእ መምርሖም ዘረጋግጸሉ ጥንኩር ሕጊ የድልዮ እዩ ነዚ ድማ ናብ መሬት ወሪዱ ክፍጽሞ ዝኽእል ሲስተም መዘርጋሕ የድልዮ ሳይበር ሴኩሪቲ ተጠናኺሩ ብመረዳእታ ዝተደገፈ ብቴክኖሎጂ ዝተሓገዘ ሲስተም ክህልወና ይግባእ ባንክታት ወጻኢ ኣብ ኢትዮጵያ ተቐጻሊ ኩባንያ ንኽኸፍቱን ኣብ ውሽጢ ሃገር ምስ ዘለዉ ባንክታት ብሓባር ክሰርሑ ብምግባር እታ ዓውዲ ንዕቤት ቁጠባ ኢትዮጵያ እጃሙ ክዋጻእ ይኽእል እዩ እውን ይብሎም ብተወሳኺ ባንክታት ወጻኢ ኣብ ዓውዲ ፋይናንስ ኣትዮም ኢንቨስት ክገብሩ ዝፈቅድ መምርሒ ዝጸደቐ ኣብ ዝሓለፈ ቅነ ጀሚሩ እዩ ዕላማ እዚ መምርሒ እንትርአ ድማ ነዚ ፍቓድ ናይ ምሃብ ኣፈጻጽማ ካብ ዝሓለፈ ቅነ ጀሚሩ ተግባራዊ ዝኾነ እንትኾን መምርሒ ኣብ ውሃባ ፍቓድ እውን በቲ ዝተፈቐደ ሲስተም ናይ ወጻኢ ባንክታት ኣብ ኢትዮጵያ ብዘሎ ዓውዲ ንኽዋፈሩ ባንክ ክኸፍቱ እውን ኢሉ እውን ዝተፈላለዩ መዐቀንታት ዘካተተ እዩ እዚ እውን እዚ መልኪቱ እንታይ ዓይነት ጉዳያት ከማልኡ ከም ዝግባእ እውን ዘመላኽት ይብሉ ሰብ ሞያ ባንክታት ወጻኢ ንኢትዮጵያ ምእታው ዝህልዎ እጃም እንትርአ ኣብ ፋይናንስ ብዙሓት ሪፎርም ይግበር በምህላው ባንክታት እውን እዚ ሪፎርም የድልየን ይብሉ ምሁራት ዓውዲ ባንክታት ወጻኢ ንውሽጢ ዓዲ እንተኣትዉ ልምዲ ሒዞም ይመጹ ዝሓሸ ቴክኖሎጂ ሒዞም ይኣቱ ልምዲ ዘለዎም ሰብ ሞያ ሒዞም እንትመጹ ባንክታት ኢትዮጵያ ቅልጡፍ ስራሕ ንኽሰርሑ ይገብር ይብሉ ሰብ ሞያ ዓውዲ በዚ እውን ባንክታት ውሽጢ ዓዲ ዓማዊሎም ዕዳግኦም ስለ ዝፈልጡ ዕዳጋ ንኽውሰድ እዩ ዝብል ፍርሒ ክገብሩ ከም ዘይግባእ ዝግለጽ ግና ብልሙድ ውድድር እንትህሉ ኩሉ ዓውዲ ዓቕሙ ይዕቢ ነዚ እውን ባንክታት ኢትዮጵያ ኣብ ብርኪ ዓለም ተወዳደርቲ ዝኾኑሉ ኣሰራርሓ ሒዞም ዓማዊል ክሕዙ ይግበር ይብሉ እቶም ሰብ ሞያ ኢትዮጵያ ለምዘበን ልዕሊ 1.2 ሚልዮን ቶን ፍርያት ቡን ረኺባ ኢትዮጵያ ለምዘበን ልዕሊ 1.2 ሚልዮን ቶን ፍርያት ቡን ምርካባ በዓል መዚ ቡንን ሻህን ኢትዮጵያ ኣፍሊጦም እቲ በዓል መዚ ዝሕጋው ንግዲ ቡን ምክልኻል ኣብ ዝካለሉ ኩነታት ካብ ፌደራልን ክልልን ምስ ተወከሉ ኣካላት ጸጥታ ካብ ዘፈር ሕርሻን ንግድን ምስ ዝተውጻጽኡ ሰብ ብጽሒት ኣካላትን ሓበራዊ ዘተሳሊጦም ዋና ዳይሬክተር በዓል መዚ ዶክተር አዱኛ ደበላ ከም ዝገለጽዎ ፍርያት ቡን ምዕባይ ብርክት ዝበሉ ስራሕትና ተሰርሑ ብምዃኖም ውጽኢት ተረኺቡ ኢሎም ተስተርኸበ ውጽኢት ኣጠናኺርካ ንምቕጻል ዝሕጋው ንግዲ ቡን ኣብ ምዕጋት ኣመተ ሂብካ ምስራሕ ይግባእ ምባሎም ብሄራዊ ሬድዮ ኢትዮጵያ ጸብጺቦም ኣብ ዝሓለፉ 11 ኣዋርሕ 409,000 ቶን ቡን ንዕዳጋ ወጻኢ ምቕራቡ ዝዝከር እዩ ዜና ወጻኢ ኣብ ሃገራት ኣውሮፓ ዘጋጠመ ልዑል ማዕበል ዋዒ ስዒቡ ኣብ ዝተፈላለዩ ከተማታት ዝርከባ ቤት ትምህርታትን ቦታታት መስሕብ ቱሪስትትን እናተዓጠወዮም ክሳብ ሕዚ ብዘሎ መረዳእታ ኣብ ጣልያን 2 ሰባት ኣብ ጀርመን 2 ሰባት ከምኡውን ኣብ ስፔን 2 ሰባት ብምኽንያት እቲ ዋዒ ህይወቶም ምሕላፉ ተገሊጹዮም ስፔን ፖርቹጋል ጀርመን ፈረንሳይ እንግሊዝ ከምኡውን ጣልያን ልዑል መጠን ዋዒ ካብ ዝተመዝገበለን ሃገራት መንጎ ይጽርሓም ኣብ ፖርቹጋል ልዕሊ 46 ዲግሪ ሴልሺየስ ኣብ ስፔን ከምኡውን ኣብ ጀርመን ልዕሊ 40 ዲግሪ ሴልሺየስ መጠን ዋዒ ምምዝጋቡ ተሓቢሩ እዮም ነዚ ዋዒ ስዒቡ ኣብ ሃገራት ኣውሮፓ ካብ መንበር ገዝኦም ዝተመዛበሉን ናብ ማእኸላት ሃንደበታዊ ክንክን ዝኣቱን ሰባት ምህላዎም DW ጸብጺቡ ማድ ዜና ቅድመ ምዝዛሙ ቀንዲ ነጥብታት ዜና ቀዳማይ ሚኒስትር ዶክተር አብይ አሕመድ ጽባሕ 26 ሰነ 2017 ዓ.ም ኣብ ባይቶ ወከልቲ ህዝቢ ተረኺቦም መብርሂ ከህቡ እዮም
ፓርቲታት ፖለቲካ ምህዳር ፖለቲካ ተንሓንሕትን ምዃን ምትእኻብ ንምጥንኻርን ከም ዘድልዮም ተገሊጹ ካብ ወጻኢ ኣብ ዝተፈላለዩ ሃገራት ኣውሮፓ ብሰንኪ ሓያል ዋዒ ኣብያተ